ዲጋታት ኣብ ሙሓስ ቀረብ ማይ ዝፃወቶ ተራ ዓብና ገዳስን እዩ ኣብ ሃገርና ህንፀት ዲጋታት ኣብ ዝሓለፈ ዓመታት ዓብ ቦታ ዝሓዘ እዩ ነይሩ ከም ውፅኢቱ ዝተፈላለያ ዲጋታት ተሃኒፀን ማይ ናይ ምዕቃብ ትሕተ ባይታዊ ሃብቲ ማይ ናይ ምድንፋዕ ከባባዊ ሚዛን ናይ ምምዕራይን ውህድ ቀረብ ዝስተ ማይ ካብ ዝኾና ግዜ ሓሊፍዎን ይርከብ ብተመሳሳሊ እውን ኣብ መስርሕ ዝርከባን ብመደብ ዝተተሓዛን ዲጋታት ኣሰረን ክስዕባ ሓያል ፃዕርን ከቢድ ወፃኢታትን ይግበር ከም ዘሎ ዝፍለጥ እዩ ህንፀት ዲጋታት ኣብ መፍረ እንስሳ መፍረ ዝራእቲ መስፋሕፋሕ ጀራዲን ቀረብ ሃብቲ ዓሳ ምዕቃብ ኣከባቢ ዓብ ግደ ዝፃወት እዩ እዚ ኮይኑ ህንፀት ዲጋታትን ምዕቃብ ማይን ንበይኑ ውድእ ስራሕ ኣይኮነን ኣብ ዲጋታት ዝተዓቀበ ማይ ብውሕስን ኣባኽን ዘይኮነ ኣገባብን ናብ ዝተዓለመሉ ሕርሻዊ ንጥፈታት ንኽውዕል ናይ ምጓዓዓዝ ስርዓት ክህልዎ ይግባእ ህንፀት ዲጋ ምዕቃብ ማይ ሓደ ገጽ ናይ ሓደ ሳንቲም ኮይኑ እቲ ካልእ ገጹ ህንፀት ዲጋ ዘስገድዶም ስፋሕቲ ስራሕት ምጓዓዝ ማይ ካብ ዲጋ ናብ ስፋሕቲ ሕርሻታት ኣሎም እዞም ስርዓት እዚኣቶም ብቐንዱ ናብ ስፋሕቲ ትሕተ ቅርፂ መስኖ ዝውሰዱ ማእከላይ ጉዕዞ ኮይኖም ሰፊሕ ወፍርን ዓቕምን ትሕተ ቅርፅታትን መስኖ ምድልዳል መሬት ምትእትታዊ ማሽነሪታትን ካልኦት ደገፍቲ ትካላትን ዝሓትት መስናዊ ሕርሻ ንኽተኣታቶ ባብ ዘርሑ ናይ መሰጋገሪ መስራሕት ድማ እዮም ከምዚኦም ዝኣመሰሉ ብንኡስ መጠኖም ማይ ካብ ዲጋ ናብ በሪኽ ቦታ ካብ በሪኽ ቦታ ድማ ናብ ሰፋሕቲ ሕርሻታት ብእኹል ዓቐንን ብዘይ ብኽነት ንኽንቀሳቐስ ዝሰርሑ ዕዮታት ኣበይ ከባቢታት ሃገርና ኣለዉ ንዕቤት ማይ ዝትካል እዚ መንግስቲ ብዝለዓለ ደረጃ ፅዒሩሉ እዩ እሱ እንታይ እዩ ኣብ ተን ዓበይቲ ዲጋታት ክካየድ ፀንሐ ንጥፈታት ማዕረ ንዑ ብግምት ዘእተወ ኮዩ ወርክሸብ ናይ በዓል ኣለዉ ሕጂ ብተመሳሳሊ ኣብ በዓል ዓዲ ህሎ ዘሎ ወርክሸባት ብሃገር ደረጃ ዝሰፍሕ ዘሎ ዓበይቲ ወርክሸባት ሕጂ እውን ንዕኡ ዘድሊ ዝኣቱ ዘሎ ማሽነሪታት ቀሊል ነገር ኣይኮነን ኣብ ዝተሰሪሑ ዘሎ ስራሕ ሕርሻ ክትብል እንድሕር ዳኣ ኮይንካ ንዕኡ ዘድልየካ ዝተፈላለየ መሳርሒታት ስለ ዘድልየካ ክትወፍርዮ እንተኮይንካ ከዓ ወርክሾፕ ካይገበርካ ሓንቲ ክትገብር ኣይትኽእልን ኢኻ ሕጂ እዚ ወርክሾፕ እዚ ዘለዎ በርክቶ ቀሊል ኣይኮነን ዋላቲ ካብቶም ከምቲ ዝረኣኹሞ እዚ ኣብ ታሕቲ ይኹን ዋላ ኣብዚ ከባቢ ዲጋታት ዘሎ ናይ በዓል ገርገራን ዓዲ ሃሎ እንድሕር ርኢናዮ ቅድም እንደሸገረመና ዝነበረ እዚ ፖምፕ ኣብ ገምገም ትገብሮ ይርሕቕ ችፖላ ምርካብ ኣብየ መዓዝ ፀገማት ዘጋጥም ነይሩ ከም ወፅኢት ናይቲ ወርክሾባት እኮ እዩ ሕጂ ፍሎት ተገይሩ እንዳተሳፈፈ ማይ ተወሰኸ ምስኡ ድይብ ማይ እንተጎደለ ምስኡ ወርድ ቀሊል ነገር ኣይኮነን ማለት እዩ ሕጂ እዚኣ ሓንቲ ንእሽተ ነገር እየ ዝገልፅ ዘለኹ ዝተፈላለየ መሳርሒታት ዝተፈላለየ ንዑ ዘድልየካ ኮኔክተራት ዲ ፍላንጃታት ዲ ገለመለ ክተፍር እንተኮይንካ ወርክሾፕ ዘይብሉ ታንከራት ክሰርሕ እንተኮይንካ ወርክሾፕ ዘይብሉ ዋል ሓንቲ ክትገብር ኣይትኽእልን ኢኻ እዚኣ ሕጂ ሓንቲ ነገርና ንዛረብ ዘለና ተመሳሳሊ ኣብቲ መሳርሒ ናይ ሕርሻ ዘድልኻ ዝተፈላለዩ ዝሓፅሩኻ ነገራት ከመይ ጌርካ ኣብኡ ምሂዝካ ንዕኦም ትትክእ ማሕረሻ እንድሕሪ ሓቂቓ ክሰርሕ ዘይትኽእል ኮይንካ ከመይ ጌርካ ኣብኡ ሞዲፋይ ጌርካ ክሰርሓሉ ትኽእል ኩነታት ትፈጥር ንባዕሉ ነቲ ማሽነሪ ንምፅጋኑ ንዕኡ ዘድሊ ነገራት ንምምልኡን እውን ብዙሕ ነገር ኢኻ ትምህዝ ኣብ ከምዚኦም ዝተጠቕሱ ዕማማት ዝተፈላለዩ ኣማራፂታት ኣብ ባይታ ፍጻሜ ብተግባር ምፍታን ግድነታዊ እዩ ካብ ምንጭ ማይ ብቐጥታ ብተርባይነት ምስሓብ ምንጭ ማይ ኣብ ዝጎድለሉ ምስትኽኻል መስመራት ተርባይንን ምቅያር ቦታ ተርባይን ምግባር ሓደ ምርጫ እዩ እዚ መስርሕ ብጉልበትን ንዋትን ኣዝዩ ኣህላኽን ኣባኻንን ምዃኑ ተረጋጊጹ ብሓፈሹ ድማ ውፅኢታዊ ዘይምዃኑ ርዱእ እናኾነ መፀ እዚ ኩሉ ኣብ ኮርፖሬሽን ጥሪትን ዘራእትን ኤርትራ ዝነጥፍሉ ሕርሻታት ጋሽባርካ እዩ እወዚን ፍሎት እዚአን እንታይ ማለት እዩ ፍሎት እቲ ፒኢ መስመር ማይ ናይ 350 ሚሊ ሜትር መስመር ትቦ ዘለዎ
ጃልባ ሰሪሕና ኣለና እቲ ጃልባ ኣብ ውሽጢ ባሕሪ ኣብ ክንዳ ኣብ ሓደ ደንደስ ማይ ክመልእ ከሎ ብደንደስ ተጥቀም ክጎድል ከሎ ክትነድቕዶ ክትስሕብ ከተጋዕዝ ትዋረድ ዘመናዊ ሓደ ኣብቲ ማእከላይ ቴክኒክ ናይ ቶርኒዮ ናይ ኣለቡ ህዝባዊ ኣገልግሎት ቴክኒክ ኣባላትና ትሰርሕዎም ኮይኖም ተን ጃልባታት ምስ ምልኣት ድብርኻ ምስ መጉዳል ከዓ ዝተሕታ ኣብ ውሽጢ ባሕሪ ድሌትካ ደንሳፍፋ ኮይነን እቲ ፍሎት ንብሎ ዘለና ከዓ ነቲ ፒኢ ናይ መስመር ማይ ብጫ ድርኣንያ ንኸይጥሕል ምስቲ ሚዛን ብምሉእ ንዑ ሒዙ ተሰኪሙ ኣብ ውሽጢ ማይ ጥራሕ ደንሳፍፍ እዩ እቲ ባይታ በዓል ተሰኪሙ ኣሎ ንብልጨን ንምልከት እዘን ፍሎት ተሰንየን ጃልባታት ዘለዋ እተን ዲናሞታት ክሳብ 55 ኩንታል እየን ኣብ ሰዓት ከዓ ክሳብ 1000 ሜትር ኩብ ማይ ጭንጓዓ ኣዝዩ ብልጫ ኣለዎን ሓደስቲ ብዝሓለፈ ዓመት 2016 መፋርቕ ኢና ጀሚርና ኣለን የንኣትየና ብስራሕ ግብረ ውዒለን ዘለዋ ከምቲ ድረእኻዮ ከዓኒ ክሳብ ደለካ ብሓደ ብልጨን ብዝሕማይ ከም ዝበልኳ ቀዲመን ኣብ ሰዓት 1000 ሜትር ኩብ ጭንጓዓ ክሳብ ድደለኻዮ ርሕቀት ከዓኒ ሙሉእ ሓይሊ ስለ ዘለወን ብደይ ዝኾነ ይኹን ስታይ ክውንጭፋ ስለ ዝኽእላ እቲ ብልጫናተን እዚ እዩ ነዚ ዝፈትሕ ካልእ ተበላሕትነት ሃሰው ክባል ናይ ግድን ኮነም ኣብ ዝሓለፈ ተመኩሮታት ዝተሰነዱ ፀገማት ማይ ምስ ምጉዳልን ምምላእን ዲጋ ዘርእዮ ለጠቕታን ክብታን ካብ ምንጭ ንምስሓብ ዘገልግሉ ዝነበሩ ተርባይነት ክስተኻኸሉ ሓንሳብ ክቃረፁ ሓንሳብ ብመናውሑ ክናውሑ ኣዝዩ ኣህላኽን ኣባኽንን እዩ ነይሩ ብኻልኣይ ሸነኽ ጥዕና ተርባይነት ምስ ክብን ለጠቕን ማይ ዝሕሉ ኣገባባት ክተኣታቶ ግድነት ኮነም ተን ዝበዝሓ ሓደ ዓይነት እየን እፍትፍልልየን ኣብ ዕቤተን ወይ ኣብ ትሽከምኦ ፖምፓ ክብደት እዩ እታ ናይ መጀመርታ ሓንቲ ንበይናያ ንሳ ምስ ተሰርሐት ዝወሰደቶ ማቴርያል ኣብ ግምት ኣትዩ ክንዲዚ ካብ ንህልኽ ሃልኪ ከነጉድል ኢልና ንሰርሕ እንድሕር ደኣ ሃሊና ከነጉድል እዩ ዘለና ማቴርያሉ ምስኡ ክጎድል ስለ ዘለዎ ካብዚኣስ ድተራቐቐት ወይ ካብኣ ሕሽ ድበለት ክንሰርሕ ተባሂሉ ተጀሚራ ተሰሪሓ ዋላ ኣብቲ ወፃኢታት እውን ኣብቲ ጉልበት ኩሉ ነገር ድሓሸት ኮይና ተረኺባ ትፍልልየን ግን ኩለን ሓደ ዓይነት ስራሕ እየን ዝሰርሓ ፍልልየናተን እንታይ እዩ እቲ ዝስከምኦ ፖምፓ ወይ ዝስከምኦ ዲናሞ ክብደቱ ይፈላለ ድሕር ኣዝዩ ከቢድ ኮይኑ እታ ንሰርሓ ፍሎት ዕብይ ድበለት ትኸውን ንእሽተይ ድሕር ኮይኑ ክሳብ ናይ 18 ኪሎዋት ዝሽከማ ፖምፓ ዝሰራሕና እየን ኣለዋ ፍሎት ማለት እዩ ኣብ ንእሽተይ ከምዚ ንእስ ድበለ ዲጋታት ዳእትዋ ፍሎታት ተሰርሓ ኣለዋ ኣዝየን ንኣሽቱ ንኽትሪአን ፅቡቓት ኣዝየን ንኣሽቱ ግን ዝስከምኦ ሓይሊ ውሑድ እዩ እቲ ድህብኦ ኣገልግሎት ሓደ ክንሱ ኣብቲ ወይ ድፈሪ ሕርሻ ኣብኡስ ማዕረ ክንደይ ኣድማዕነት ኣለዎ ተባሂሉ ዝተሰርሐ እቲ እሱ ትፍልልየን እምበር ስራሓተን ሓደ እዩ ኣብ ሓፈሻዊ ጥርበት ሓፂን ምስ ኩለን ኣብ ከባቢኡ ዘለዋ መሻርክቲ ዝበሃላ ትካላት እዚ ማለት ኣብ ኮርፖሬሽን ጥሪ ዘራእቲ ኤርትራ ጥራይ ሓፂሩ ዝተርፍ ዘይኮነስ ንኩለን ኣብ ከባቢኡ ዘለዋ ትካላት ዘድሊ ቴክኒካዊ ሓገዝ እንዳሃበ እዩ ዝኸይድ እቲ ንሕና ንህቦ ቴክኒካዊ ሓገዛት ኢልና ንፅውዖ ድማ ምስ ትራክተር ዝተኣሳሰር ስራሓት ምስ ዶዘራት ዝተሓሳሰር ስራሓት ምስ ካልኦት ማሽናት ዝተኣሳሰር ስራሓት ምስ ሕርሻ ዝተኣሳሰር ምስ ማይ ምስ ፖምፓ ምስ ምግቢ እንስሳ ምስ ኩሉ ኣብቲ ኮርፖሬሽን ዘሎ ንጥፈታት ዝተኣሳሰር ስራሕ እዚ ናትና ሓፈሻዊ ጥርበት ሓፂን ኮርፖሬሽን ጥሪ ዘራእቲ ኤርትራ ተባሂሉ ዝፅዋዕ ክፍሊ ዘድሊ ኣገልግሎት እንዳሃበ ከከማ ማላፅኡን ህፅፅነቱን ንብሙሉኡ ነተን ካብተን ኩለን ትካላት ዘቕርብ ናይ ስራሕ ጠለባት እንዳማላና ንኸይድ ማለት እዩ ራይ እዚ ትካል ካብ ዝጅምር መጀመርያ ኣብ ታንከራት ሰሪሑ ማልያ የብሉ ታንከራት ኣብ ርእሲኡ ካልኡን እዚ ዓበይቲ ስራሓት ድበሃል ከም በዓል ፍሎት ኣብ ከርከበት ኣለና ፌስኮ ኣብዘን ኩለን ሕርሻታት ድበሃላ ብኸፊል በፂሕዎ ኣሎ እዚ ትካል ካብ ዝጅምር ኣስታት 8 ክሳብ 9 ዝኾና ፍሎታት ሰሪሕና ኣለና ብዕቤተን ዝተፈላለያ ማለት እዩ ኣብ ከርከበት 2 ፍሎት ኣለዋና ሓንቲ
كبدتها حساب 8 كنتال تخون كوينا تسكيماتو دلاها 120 كنتال بومبا ويدما دينامو تسكيمالا أقولها مجمرة حساب كحساب كله قدم ب فارو ويدما زي ب جنريتر تسنيو ما يندا خفت كان دعات خاني يروح جيجن بسقطي ويدما بريجر دسات خوينو تي مايك ملء خلو أبتي شوبولان خنا حتصير بزح عامي يدكم نير سب بزح عامي حتت نيرو قلبت حتت نيرو حجيجن تي مسرة أوي حساب نزيد خامس وين نزيد هالكزين نمو قاد مالتي تبغى تفتح تبغى تأثر شوبولا ختنوح ختحت سراب كندمو عال مايك ملء خلو تافلوت ندان سافتنا على حفت بالموتي نايتا شوبولا عامي نلعل ندحت أرس لزغي حساب كونستانت مستأثرة تاخد شوبولاس مفتاح المسارني بالله إذا حدث سيف دقبرنا يعني قرر تيالو تقول بس ويتي عام سب كاب دخاب قرب عارف له إذا حسب زي نابكيلاتات وركشاب تسجنان تبلحتنتن كوربوريشن طريتن زراعتن كربام نتي كان الشجر مفتاح زي تفلاليو حسابات نقالوم زي صنح الشجر زنبورا عقافات بملات كوجات زخل تبلحتنت دماء كربام زي تبلحتنت زي مسكب لطعماي ديغاتات أوشت ديغا أنصافيفو زنكاساقس نقند مسحبي ويمسعي ماي زخونة مسارحتات ترباينت كما أقالو زحقوف تنصافافي كمسرح توسنام فلوت مجمرة كسرح يلو كم حساب مسمته مجمرة خنقبرو دقبانا نقرات انتا ينيرو تي أبومباتات دقات مناز نبارة تاقمات نسو مالت ديغا ندا قودل مسكده أبعاد مسارت جيركا ويدما بيز جيركا أغميت كيور تنعاها بومباتات نعو نداوردكا سقاب تاديغا كرم تاعتي زقع تملء أبسلست ستيب أربعة ستيب نداورد يغير نيرو نزل شجر زخ فتح نيرو نزل شجر زد فترة أجماعات انتا نيرو حدا أتسألي ناي ماشنري طلب أتسألي ناي كرين طلب ناي إلكتريك مسمار طلب بزح عينة أجماعات يقات منا نيرو نزل أجماعات زي فلوت كتسجنو ويدما فلوت كغيره هم دلو سلسة أمنلو فلوت كسرح نيرو حجي سلسة مسرتاو نقرات نيرو فلوت تنسلسة مسرتاو نقرات نانتو أنتين فلوت إلنا خنصرح نكلنا مجمرة كاب حتير ماي بومبا 5 ساعة كاب حتير ماي بومبا 5 ساعة إلنا خنزارم داركوينا ماي كاب حتير بوتان حسيبو نابدلاي كا جوبوتات ويكا نابدلاي كا تاش مقصد لك خالي مالتي سقل لك خالي ريزرفايرات إلنا نتو نبولو فارو بولو قلا بولو نابدس بلك أخذ لك خالي نحر بومبا كابره قد سحب كوينه جن ناي مروار عقمو بو مندن يقدل مالتي إذا سلز نبرة بزتاق على متن نتاشعو كتماز نبرة فلوت بحاتير منقد بخوي منقد جرا ماي كم تسحبيو حساب نيرو دحريو كلاي كم نتبي زنبرة نقر نتايو ديناموتات بتي زلو موت نايت خبابي أكندي زيت هدلي رسنن كالخالص أجا من فتر أما إن هرأتيو أبتخبابي بزلو نقر سلاد زحل نوح ساعات كتسرعه بزي قلت أجم يخلى كان يوم مالتيو سالساي كم مسرتاو نقر كنديو نقر أفلوت زلو بومبا كل جزء صوري ما يرسب كابت زلع على بوتا سلاد زحم مالتيو مالت أبتزنا برا قدم بزح بقولبات حاتت نيرو إلنا تزاريبنا هنا مغنياتو حانت تشوفوا الله كثير هذا ديجاتي دقيرة الكاسة في الدل يقع حنباساي مالتي أجيجن حنسابس تأثيرام ساعتوت جناب تا ديجا خياتوت كلام استجتمت حفا بلا كرين مسأتوتا أخي لواي نالبات لغنا تجمع ناي فم حتى تاجات يوم كذي كوين تسبب خدا كذا ثلاثة تراي واحد بحد سبعة ساعات هذا فم باريا حد سبب أول لا تخطات لا قراصة أقل أنا تنفهم بأنا فعل بالتي خلا يكونن قال لغنا بالشيء مخيم كذي كوين عبي أكالي لام طعم يوم وسقول كلهم طلبات أوروبية سرح لهم قوم زم كله نديت سرح عندلوا وسناتي وزح يكونن جن نديت سرح عندلوا هم سرح لهم طلبات أوروبية مستدلوا صعق سرح نجيتو ونجيفهم ده زبنيشتو متن استجمر مبلحات ابزوان زي ككم عقن زطله ماي حرشاتات ان عبيه دارغا كلن ديغاتاتنا تاتات يركب እዚ መሳርሒ እዚ ብተለምዶ ሕርሻታት ኮርፖሬሽን ጥሪትን ዘራእትን ጋሽ ባርካ ብፍሎት ተንሳፋፊ ዝጥቀስ ኮይኑ ንዝፀንሐ ፀገም ሙሉእ ብሙሉእ ፈዊስዎ ይርከብ
እዚ ተበላሕነት እዚ ኣብ ባይታ ኣሸጋሪ ካብ ዝነበረ ጸገም ዝተበገሰ ተበላሕትነት እዩ ንዝነበሩ ሽግራት ኣለልዩ ንቐንዲ ረቑሒ ምንቅስቓስ ዓበይቲ ተንሳፈፍቲ ኣካላት ኣብ መዓላው ዒሉ ኣብ መስርሕ ሕርሻ ብዘኽእል መንገዲ ዝሰርዐ ምብልሓት ዝኾነ ጸገም ዝበሃል ነገር የለን ዋላ ሓንቲ ደጋጠመና ሃጓፍ የለን ካብ ዝገርመካ ንፋስ ኣለዎ እዚ ቦታ ኣዝዩ ሓያል ዝኾነ ንፋስ ኣለዎ ሓውሲ ምድረ በዳይ ብጣዕሚ ንፋስ ኣሎ የንቀሳቕሰልካ ስታይ የብለካ ንሰን ግን ኣብ ውሽጢ ባሕሪ ከምዚ ስለ ደንሳፈፋ ዝኾነ ይኹን ጸገም ዝበሃል ነገር የብላን ሕጂ ኣይዕርፋን እየን 6 ወርሒ ሙሉእ ከይዕረፋ እየን ዝሰርሓ ንጉረሶ ገሊየልና ናይ ፍርቂ ሰዓት ናይ ሰዓትን ፈረቓን ወይ ምስትረስኒ ዘሎ ዋላቲ ኣብቲ ፊልድ ዝሰርሕ ሰብ እውን ሬስት ስለ ዘለዎ ንሱ ንኽዕርፍ እንተደይዕሪፈን እምበር ዳርጋ 6 ወርሒ ሙሉእ ብዘይ ዕረፍቲ 24 ሰዓት ስለ ዝሰርሓ ዝኾነ ይኹን ጸገም ዝበሃል ነገር ኣዝዩ ዕውድ ዝኾነ ምህዞ እዩ ስፔንክለር እውን ሰሪሕና ስፔንክለር ኣብ ጥቕሚ ዘሎ ምናልባት ኣብዚ ሕርሻታት ተዛዊርኩም ኢኹም መጺኹም ሪኢኹም ኣለኹም ኣብ ስራሕኩም ዘሎ ሕጂ እውን ብኣካል ኣብዚ ስራሕ ክንሰርሖ ዝጸናሕና ናይዘን ጥሪት ኣብ ፕሮጀክት ሓለሓለ ዝርከባ ናይ ጸባ ከብቲ ንዕአን መብልዒ ዝኸውን ስራሕ እንዳሰራሕና ኢና መጺኹም ኣጋጣሚ እቲ ህያው ምስክር ንኽኸውን ማለት እዩ ካልእ ብዙሕ ደቀቕቲ ነገራት ኣብ ትሕቲ መሬት ኣትዩ ዝሰርሕ ዘሎ ዘይርአ እውን ኣሎ ብሓፈሻ እዚ ወርክሾፕ እዚ ዓብን ኣገዳስን እዩ እዚ ወርክሾፕ እዚ ብምትካሉስ እዘን ሕርሻታት ብጣዕሚ እየን ተጠቒመን ካብ ገዚእኻ ወይ ዓዲካ ዝግበር ነበረ ወፅየንስ ኣብ ባዕልና ምሂዝና ወይ ብዓቕሚ በዚ ኤርትራዊ ዓቕሚ ዝስራሕ ዘሎ ስራሕቲ ቀሊል ኣይኮነን ይባሃል ንምዃኑ ምትትታው ናይ ዝማይ ካብ ዲጋታት ናብ ሕርሻዊ መሬት ንኽንቀሳቐስ ዝኽእል መሳርሒ ኣብ ልምዓት ዘምፅኦ ፍታሕ እንታይ እዮም ምትትታው ናይ ዝመሳርሒ እዚ ካብ ቅድሚኡ ዝነበረ ኣገባብ እንታይ ብልጫ ኣለዎም እዚ መሳርሒ እዚ ኣብ ዝተተኽለለን ከባቢታት ከመይ ዓይነት ተቐባልነት ረኺቡ ይርከብ ሓፈሻዊ እዞም ናይ ሕርሻታት ዝኾኑ መፍረ እንስሳ ዘድልዮም ዘበለ መፁና እዮም እዚ ክግበር ዘለዎ ይግበር ትኽግበር ዘይከኣል ነገር ከዓ ሓቢርና ምስቶም ናይ ሕርሻታት ኣካል ምስ ሓለፍትና ብዓብዩ ይህን ተባሂልካ ክግበር ድከኣል ነገርሲ ይግበር ብሓፈሻ ኣብዚስ ደይተሰርሐ ነገር የለን ብሕጂ እውን ክስራሕ እዩ በዚ ደሎ ዓቕሚ ማለት እዩ ሓለፍትና ሒዝና እቶም ሳና ደሎ ኣባላት እውን ከምኡ በትናታ ናይ ኩላትና ናይ ሓባር ዓቕሚ ተደሚሩ ሲ ደይስራሕ ነገር የለን ትጋብ ሕጂ ዘሸገረና ነገር የለን ብዝጠለብናዮ መሰረት እንዳመፀ ትጋብ ሕጂ ክንሰርሕ ፀይና ሕጂ እውን ክንሰርሕ ኢና ፍሎት ኢልና ንፅውዖ ነገር ሕጂ ፍሎት ማለት ማይ እንዳንሳፈፈ ኣብ ማእኸል ዲጋታት ምስ ኣተወ እንዳንሳፈፈ ዝሰርሕ ዓይነት መሳርሒ እዩ እዚ ኣብ በዓል ገርሰት ፌስኮ ፋንኮ መጀመርያ ንጥቀመሉ ዝነበርና ሜላታት ናይ ማይ ምስሓብ ኢልና እንድሕር ክንሓስብ ኮይና ፖምፓ መጀመርያ ቤዝመንት ወይ ከዓ መሰረት ተባሂሉ ይግበር ቀዳማይ መሰረት ካልኣይ መሰረት ሳልሳይ መሰረት ራብዓይ መሰረት እንዳበልካ ኢኻ ትወርድ ሕጂ ራብዓይ መሰረት ኢልካ ክትወርድን ከለኻ ቀዳማይ ካብ ካልኣይ ሳልሳይ ዲጋ እንዳረሓቐ ምስ ከደ ተን ፖምፓታት መዓልታዊ ምስ ግዜኡ ድሕሪ ወርሒ ድሕሪ 2 ወርሒ ድሕሪ እንዳበለ እዩ ዝኸይድ ነይሩ ኣብዚ ዘይተኣደነ ብዙሕ ሓልኪ ነይሩ ሃልክ ጥራይ ዘይኮነ ሓደጋውን ነይሩ ፖምፓ ክወድቀካ ኽእል ካልእ ፀገማት ከጋጥም ይኽእል ገሊኡ እተን ስኻ ኣብቲ ቦታ ትጥቀመለን ዘለኻ ክሬናት ነቲ ደለኻዮ ቦታ ከርክብኦ ኣይክእላን ምስኡ ጥራይ ዘይኮነ እቲ ቦታ ምስ ሙቐቱ ሙቐት ኣብ ሙቐት ቦታ ስለ ዝሰርሕ ኩሉ ግዜ ምርሳን ናይ ፖምፓታት ካልእ ፀገማት ገለገለ የጋጥም ሕጂ ነዚ ኣብ ግምት ብምእታው እዩ እቲ ፍሎት ክመሃዝ ክኢሉ ማለት እዩ እዚ መሳርሒ እዚ ብሓፂን ዝተሰርሐ መሳርሒ እዩ ኣብ ስራሕ ይኹን ብዘይ ስራሕ እውን ኣብ ማይ ይቦትኡ ኣብ ስራሕ ካብ ዝተዋፈረሉ ዝኾነ ናይ ምምራፅ ፀገም ከጋጥሞ ባህርያዊ እዩ በዚ መንፅር ንምምራፅ ዝምልከት ኣብ ግምት ዘእትዎ መስርሕ ሓሊፉ ዶ ይኸውን ዝብል ሕቶ ክለዓል ግቡእ እዩ ኣብ ምምስራሕ ናይዚ መሳርሒ ዝተሳተፉ ክኢላታት ኣብ ንድፊ እንከሎ ኣትሒዞም ነዚ ፀገም እዝን ፈውሱን ሓሲቦብሉ ከም ዝተበገሱ እዮም ዝገልጹ ላሜራ ኣብ ማይ እንድሕር ኣትዩ ምርት እዩ ይብላዕ እውን ድሕሪ መሬት እዩ ዝብላዕ ሓፈሻዊ ግን ጨው ስለ ዘይብሉ እዚ ዲጋ ባህርያዊ ማይ ጨው ዘለዎ ይኮነ ንኽብላዕ
ብዙሕ ዓቕሚ የብሉን ሰሪሕና ምስ ወዳእናውን ዋተር ፕሩፍ ቀለም ተለኺነ እንዳኣትዋ ብላስ ኣይክእላንን ክምርታ ብዙሕ ኣይክእል ካብ ዝስራሓስ ጋብ ሕጂ ዝኾነ ፅገናታት ዝተገብረለን ነገር የለን ድሓን ኣብ ድሓን ኩነታት ኣለዋ ቼክ ግበራ እየን ኣለውን ዝከታተልዎን ሰባት ኣለዉ ዝኾነ ነገር ከጋጥም ከሎ ናይ ቡሎን ምስባር ናይ ገለ ተዘይኮይኑ ስጋብ ሕጂ ኣብ ላሜራ ዘጋጠመ ፀገም የለን ስጋብ ሕጂ ውፅኢታውያን ኣለዋ ሓፈሻዊ ትርበት ሓፂን ኮርፖሬሽን ጥሪ ዘርእቲ ኤርትራ ኢልና ክንትውዕን ከለና ምስ ኩለን ብፍላይ ኣብ ዘዋጋሽ ባርካ ምስ ዝንቀሳቐሳ ኩባንያታት ህንፃ ይኹን ካልኦት ኩለን መንግስታውያን ትካላት ኢልና ንፅውዐን ናይ ሕርሻ ትካላት ንበለን ወይ ናይ ሓይሊ ኤሌክትሪክ ዘመንጭዋ ትካላት ብሙሉአን ንዕአን ዘድሊ ዝኾነ ይኹን ብሓፂን ክስራሕ ዝኽእል ነገር ንምስራሕ እዩ ቀንዲ ኣበርክቶ ዝገብር ኩለን ዘን ትራክተራት ኢልና ንፅውዐን ማሕረሻት ዝኸውን ካልእ ነገራት ንብሙሉኡ ምስ ጥሪት ዝተኣሳሰር ነገራት ምስ ዲጋታት ዝተኣሳሰር ነገራት ምስ ፖምፓታት ዝተኣሳሰር ነገራት እንዳገበርና ኢና ንሰርሕ ሓፈሻዊ ናይቲ ኮርፖሬሽን ጥሪ ዘርእቲ ኤርትራ ክፍሊ ቴክኒክ ኢልና ንፅውዖ ድማ ነቲ ኮርፖሬሽን የድሊ እዩ ዝበሃል ቴክኒካዊ ኣገልግሎት ሙሉእ ብሙሉእ ካብኡ እንዳሸፈነ ካብ ደገ ከኣቱ ዝግብኦ ነገራት ሙሉእ ብሙሉእ ብናይ ውሽጣዊ ዓቕሙ እንዳማዕበለ ክግበር ዝግብኦ ነገራት ብሙሉእ እንዳገበረ እዩ ዝኸይድ ዘሎ ኣብ ዝሓለፈ 4 ዓመት ክንሪኦ ከለና መንግስቲ ከቢድ ባጀት ሰሊዑ ዝኣክል ኢሉ ዝተፀውዐ ማሽናት ዲጂታል ማሽናት ኢልና ንፅውዖ ማሽናት ምስ ኣታተወ ካብቲ ሜካኒካል ማሽናት ብዙሕ ብዝማዕበለ መንገዲ እዚ ሕጂ ዝፈሪ ዘሎ ፍሎት ኢልና ንፅውዖ ወላ መመገቢ ናይ እንስሳታት ወላ ካልእ እንሰርሖ ዘለና ንበሎ ታንከራት ገልመለ ብሙሉእ ፍርያት ናይዚ ሕጂ ሒዝናዮ ዘለና ወይ ከዓ ናይዚ ሕጂ በፂሕናዮ ዘለና ቴክኖሎጂ ምዃኑ ኢና ክንኣምን ንኽእል ምትትታው ናይዚ መሳርሒ እዚ ይዕበይናስ ኣብ ቦታ ስራሕ ንዝነበረ ፀገም ሙሉእ ብሙሉእ ዝፈትሕ እዩ ዕቤቱን ኣገዳስነቱን ድማ በዚ መንፅር እዩ ዝጥመት ዝኾነ ኣብ ወርክሾባት ብኪላታት ዝስራሕ ንኩነት ቦታ ግዜ ኣብ ግምት ዘእተወን ንዝነበረ ሽግር ሙሉእ ብሙሉእ ወይ ብኸፊል ይፈትሕ ምስ ዝኸውን ዓብ ተቐባልነት ክረክብ ናይ ግድን እዩ ምትትታው ናይ ከምዚኦም ዝኣመሰሉ ብተዓፃፃፍነት ክኢላታት ወርክሾፕ ኮርፖሬሽን ጥሪትን ዝራእትን ኤርትራ ዝተመስርሐ ፍሉጥ ኣብ ኩሉ ገጻት ሃገር ክተባባዕን ክሳዕብን ዝግብኦ እዩ ኩላ ላሜራ ብላሜራ እያ ተሰሪሓ ላሜራ ብላሜራ እውን ናይ 6 ሚሊ ሜትር ላሜራ ኣዝዩ ረዚኒ ክስራሕ ከሎ ዝኾነ ነዃል ወይ ሶፍያር ንኸይህልዎ ተጠንቂቕና ኢና ልሒብና ተቐንዲ ወሳንነት ነገር ሓደ ዕፁ ነገር ኣብ ማይ ደርቢኻዮ ክጥሕላ ኣይክእልኒ ዝኾነ ኸፋት ክሳብ ዘይረኸበ እታ ናይ መጀመርያ ዝተሰርሐት ኣብ 2016 እያ ተሰሪሓ እሳ ክስራሕ ከላ ብዙሕ ጉልበት ወሲዳ መጀመርያና እውን ስለ ዝኾነ ኣብቲ ምህዞ ብዙሕ ዓቕሚ ወሲዳት ኣለና ኣብቲ ስዒቡ ድመፀ ግን ካብቲ ናታ ወፃኢታት ዝወሓደ ካብቲ ሳ ዝወሰደቶ ወፃኢ ዝወሓደ መሰረት ተመሓይሹ ወይ ተቓሊሉ ዝኾነ መሳርሒ ብመልክዕ እታውካእቱ ይኽእል እዩ እዚ ልዑል ናይ ወፃኢ ሸርፊ ኣህሊካ ዝግበር መስርሕ ንውድዓዊ ፀገማት ልዕሊ ዓቕሞም ወይ ትሕቲ ዓቕሞም ክኸውን ከይከውን ውሕስነት ዝህልዎ ኣይኮናን ብኻልእ ሸነኽ ኩሎም ውህዞታት ዓለም ምስ ክውንነት ባይታ ውብ ፀገማት ናይ ዝተፈላለዩ ከባቢታት ጽገናታትን ምምሕያሽን ተገይሩሎም ኣብ ስራሕ ክዋፈሩ ምግባር ርእሱ ዝኸኣለ ዕማምን ብኩሉ ክሳዕብ ዝግብኦን እዩ ፍሎት ኢልና ክንፅውዖ እንዳር ኮይና ቅድሚ ሓደ ግዜ ናብታ ደሊኻያ ዘለኻ ዲጋ ምስ እተኸያ ንፅገና ወይ ንሜንተናንስ ጥራይ ኢኻ ካብኡ ተውፅእ ፖምፓ ግን ፖምፓ ሓንቲ ግዜ ምስ ተኸልካዮ እንድሕር ማይ ርሒቕካ እንዳውረድካ ማይ እንድሕር ርሒቕካ እንዳውረድካ ማይ እንድሕር ርሒቕካ እንዳውረድካ ኢኻ ትሰርሕ ሕጂ ምስ ከምኡ ብዙሕ ዘይተኣደነ ሃልኪ ነይሩ ዘይተኣደነ ናይ ሰብ ጉልበት ዘይተኣደነ ናይ ማሽን ጉልበት ዘይተኣደነ ናይ ካልእ ፀገማት ነይሩ ንምንታይ ክትፈትሕ ክትኣስር ከተውርድ ቦታ ክትቅይር ዘሎ ሃልኪ ብዙሕ እዩ ኣብ ፍሎት ምስ ገበርካዮ ግን ሓንቲ ግዜ ምስ ተተኽለ ክረምቲ ይሃሉ ሓጋይ ሙሉእ ብዘይ ገለ ፀገም ይሰርሕ ዲጋ ክትጎድል ከላ ምስኣልከ ይጎድል ዲጋ ክትመልእ ከላ ከዓ ብዘላቶ መንገዲ ይጎድል ይመልእ ማለት እዩ ሕጂ እቲ ነቲ ፖምፓታት ቦታ ንምቕያር ማይ ንምርካብ ኢልካ ትገብሮ ፃዕሪ ብሙሉኡ ፍሎት ኣጥፊዎ እዩ ማለት እዩ ሕጂ ከም ስራሕ ክንሪኦን ከለና ፅፉፍ ማይ ንድሪፐራት ክትጥቀመሉ ትኽእል ካልእ ክትጥቀመሉ ገለ ትኽእል ካብ ኩሉ ዓይነት ነገር ካብ ሰበባ ንበሎ ካብ ካልእ ነገራት ንበሎ ካብ ሓመድ ምስሓብ ንበሎ ካብ ገለ ንበሎ እቲ ፖምፓታት ካልኣይ መሰረታዊ ነገር ከዓ እቲ ፖምፓታት ኣብ ከባቢኡ ብዘሎ ሓፂር ስለ ዝስሕብ ዕድሚኡ ዝተናውሐ ይኸውን ማለት እዩ ዲጋ ክመልእ ከሎ
تشبولا خنا حصر قبانا لعلي فرقي متروسي تا تشبولا لعلي فرق مترو تاعتي بلان ازياغ تاعتي بلان حاف كتبل سلالوا نسيتي ادفانتيج ناتو اندحر دا تشبولا نويح وين مريت ركبلنا لنا اندحر زرغيحنا ما يمسمله عبدالله ويدو دبل نحر قوام خوين فلوت سلادو خنا فلوتر سلادو خنا غنزين مايك ملو كله حاف بلا مايك بودل كله زياده بوينا نوس خابتي قدم سرح النبرنا سرح مالتي اب كندنعو نوس مايك بودل كله مسور تي ادفانتيجو زي ناتو بالጫታتي مفتاح مسهر نطفو غزي يلن مالتي ماي وحيدو مو ماي تسحبلين يا الله يلوتي حرشا دغبر اكل سكف هيكلني بعلات ورد بعلات ديب سلازخونه حجي اذن بب غزيو مستمكرو اندما عبلا كاب انه علنا اندا تمهرنا زخدالن فلوتات تمجمرا سرحنا فلوت ناي كلت عبيتي ني 500 كيلوات تسكيما اب كركبت تنطف دلا فلوت كوينا نسا نوسو كفن 110 كونتال زمزنا ناي كلت 120 كونتال ميزان زلون كلت عبيتي ناي 500 كيلوات بومبا حيزالا بدحريو تسرحت كال ناي 110 كيلوات دينامو دسرحنا بومبا دما نوسو كفن 35 كونتال كوينن ناي 7 كونتال حيزا ناب ديغا اتيا بصراحه زلا مالتيو تاسالتي تسرحت فلوت كومو ناي 9 كيلوات كوينا ناي 30 كونتال ناي كباب 3 كونتال حيزا اب سرح زلا مالتيو بدهريو ام مجرشا سرحنا ناي 110 ناي 500 كيلوات بومبا ناي كبابي 120 كونتال تسكيما اب كركبت ام نطف سرح زلا فلوت يا مالتيو كلن تن استسرح فلوت بب غزيو نعان زاد لصقنا نعان زاد المينتنانس نعان زاد كل عينت نغرات نتقبلن اب سرح ينزلوا بانكا ازيو عوت زغنا سرح كم سرحنا هنا نفلت نزب حجي كنسرحو مدمنا نغرات نزب حجي كنسرحو نحسب زلنا عبيت نغرات كا نتي تكال يكون ولا نتي افتخباب زلو افتمويا توافير زلو سب كم منطر بايتا مخانو عبيت تمرتي عبيت تمكرو زدلبنا لن عينت سرح منبارن نعو نمسرح بزتخال متن جيجاتات المقدال مسانا زنور عبيت حلفتي دا ترادا انا نتخفل بزمرحو ناي تكنيك سبات نترادا انا زدلي زبله كاب جيجا ناصا كوينا نسرح له منغدي سلا استفطره نعنا انا تستفطرلنا ناي ممهاز يكون ولا نتستفطرلنا ناي مسرح عدلات بزي قلت اقم ወይ ካብ ዘይ ገለ ስክፍታ ካብ ጌጋ ናጻ ማለተይ ዝኹን ይኹን ሓደጋ ከይጋጠመና ንኽንገብሮ ንኽንሰርሕ ኣብ ጎንና ዝነበሩ ሓለፍቲ በዚ ጋጣሚ ኣነ ክገልጾ ዘሊ ማለት እዩ